ከመይ ኣምሲኹም ዝኸበርኩም ተኸታተልቲ? ሰዓት 9 ኣኺሉ ንሎሚ ረቡዕ 7 ግንቦት ዝተዳለወ ዜና ውሽጥን ወፃእን ሒዝናልኩም ቀሪብና ኣለና። ክትከታተሉና ብኽብሪ ዝዕድም ጴጥሮስ መንግስ። ኣርእስተ ዜና። ኣብ ሊባን ንኡስ ዞባ ሎጎ ዓንሰባ ብኣስታት 20 ሚልዮን ናቕፋ ዝተሃንጸት ዲጋ ተመሪቓ። ብምኽንያት ጽምብል ናጽነት ዝተወደበ ቅነ ናጽነት ኣብያተ ትምህርቲ ዞባ ማእከል ሎሚ ተኸፊቱ። ኣብ ሰሜናዊ ቀይሕ ባሕሪ ኣብ ውሁድ ተሳትፎ መንእሰያትን ደቂ ኣንስትዮን ኣብ ሕርሻ ዘተኮረ ዓውደ ዘተ ተኻይዱ። መንግስቲ ሱዳን ምስ ሕቡራት ኢማራት ዓረብ ዝጸንሖ ዲፕሎማስያዊ ዝምድና ከም ዝበተኸ ብወግዒ ኣፍሊጡ። ኣሜሪካን ቻይናን ንግዳዊ ፍልልያተን ንምጽባብ ኣብ ሰሙን እዚ ዝርርብ ከካይዳ ምዃነን ሓቢረን። ብሪጣንያን ህንድን ታሪኻዊ ምዃኑ ዝጠቐስዎ ንግዳዊ ስምምዕ ከም ተፈራረማ ገሊጸን። ኣብ ሊባን ንኡስ ዞባ ሎጎ ዓንሰባ ብኣስታት 20 ሚልዮን ናቕፋ ዝተሃንጸት ዲጋ ትማሊ ተመሪቓ። ወኪል ኤሪና ኣብቲ ንኡስ ዞባ መብራህቱ ኣሚነን ዘዳለዎ ዜናዊ ጸብጻብ ዳናይት ገብረ ህይወት ከተቕርቦ እያ። ኣብ ሊባን ንኡስ ዞባ ሎጎ ዓንሰባ ብምትሕብባር ህዝብን መንግስትን ብኣስታት 20 ሚልዮን ናቕፋ ዝተሃንጸት ሓዳስ ዲጋ ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሕሩይ፣ ኣዛዚ እዚ ማእከል ብሪጋዴር ጀነራል ተኽለ ክፍላይ ኣብ ዝተረኽብሉ ብ6 ግንቦት ተመሪቓ። እዛ 17 ሜትሮ ንውሓት 13.5 ሜትሮ ጎንን ዘለዋ ዲጋ ብልዑል ተወፋይነት ህዝብን ኣባላት ሓይልታት ምክልኻልን ኣብ ውሽጢ ሸውዓተ ኣዋርሕ ከም እተዛዘመ ዝሓበረ ነቲ ስራሕ ዝመርሐ ኢንጂነር ተመስገን ጎይትኦም 340,000 ሜትሮ ኩቦ ናይ ምሓዝ ዓቕሚ ከም ዘለዋ ገሊጹ። ኣመሓዳሪ ምምሕዳር ከባቢ ሊባን ኣቶ ተስፋይ ከሰተ ድማ እታ ዲጋ ሕጽረት ዝስተ ማይ ሰብን ጥሪትን ንምፍታሕ መስኖኣዊ ሕርሻ ንምትእትታው ዝዓለመት ምዃና ብምሕባር ኣበርክቶ ንዝገበሩ ኣካላትን ኣባላት ሓይልታት ምክልኻልን ኣመስጊኑ። ኣዛዚ ናይታ ኣብ መስርሕ ህንጸት እታ ዲጋ ዝተሳተፈት ኣሃዱ ብወገኑ ነታ ህዝብን ምምሕዳር ሊባንን ዓቕምታቶም ኣወሃሂዶም ዘበገስዋ ዲጋ ኣብ መዛዘሚኣ ንምብጻሕ ዕዉት ስራሕ ከም ዝዓመሙ ብምጥቃስ ህዝቢ ሊባን ንዝገበረሎም ምትብባዕ ሞጊሱ። ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሕሩይ፣ ኣመሓዳሪ ንኡስ ዞባ ሎጎ ዓንሰባ ኣቶ ኣብርሃም ሓጎስን ብግደኦም ኣብቲ ከባቢ ዝጸንሐ ሕጽረት ማይ ንምፍታሕ ዝተወስደ ተበግሶ ንኻልእ ልምዓታዊ መደባት እውን ዝድርኽ ከም ዝኾነ ገሊጾም። ዝስተ ማይ ንምርካብ ርሑቕ ክጓዓዙ ምጽንሖም ዝሓበሩ ነበርቲ ድማ እታ ዲጋ ኣብ ውሽጢ ዓመት ዘይመልእ ግዜ ምዝዛማ ከም ዘሐጎሶም ብምሕባር ብውሕልነት ከም ዝጥቀሙሉ ኣረጋጊጾም። ኣብ መወዳእታ ኣብቲ ስራሕ ኣበርክቶ ንዝገበሩ ኣካላት ወረቐት ምስክር ተዓዲሉ። ብምኽንያት ጽምብል መበል 34 ዓመት ናጽነት መስመርና ድርዕና ብዝብል ቴማ ዝተወደበ ቅነ ናጽነት ኣብያተ ትምህርቲ ዞባ ማእከል ሎሚ 7 ግንቦት ኣብ ኣዳራሽ ደብዓት ንኡስ ዞባ ኣኽርያ ብወግዒ ተኸፊቱ። ኣብቲ ኣመሓዳሪ ዞባ ማእከል ኣቶ ፍስሃየ ሃይለ ዝኸፈቶ ስነ ስርዓት ሓላፊ ጨንፈር ትምህርቲ መምህር በላይ ሃብተጋብር ኣብ ዘስምዖ ቃል መደባት ጽምብል ናጽነት ብኣብያተ ትምህርቲ ምጅማሩ ኣብያተ ትምህርቲ ኪኖ ኣካዳሚያዊ ትምህርቲ ንተምሃሮ ኣብ ምኹስኳስ ሃገራውነት ኣብ ምስራጽን ክብርታት ኣብ ምዕቃብን ንዘለወን ልዑል ተራ ዘጉልሕ ምዃኑ ሓቢሩ። ኣብቲ ብባህላዊ መሰናድኦ ዝማዕረገ ስነ ስርዓት ኮሚሽነር ባህልን ስፖርትን ኣምባሳደር ዘመደ ተኽለን ኣቦ ወንበር ባይቶ ዞባ ማእከል ኣቶ ኣብርሃም ሰመረን ዝርከብዎም ሰብ መዚ ተረኺቦም ነይሮም። ክሳብ 20 ግንቦት ዝቕጽል ቅነ ናጽነት ኣብያተ ትምህርቲ ዞባ ማእከል ኣብ 116 መዋእለ ህጻናት፣ 79 ናይ መባእታ፣ 40 ናይ ማእከላይ ደረጃ ከምኡውን 22 ናይ ካልኣይ ደረጃ ኣብያተ ትምህርቲ ዝተፈላለየ መሰናድኦታት ከእንግድ እዩ። ውሁድ ተሳትፎ መንእሰያትን ደቂ ኣንስትዮን ኣብ ሕርሻ ንምዕዛዝ ኣብ ዝተፈላለየ ከባቢታት ሃገርና ዓውደ ዘተ ክካየድ ጸኒሑ ኣሎ። ናይዚ መቐጸልታ ትማሊ ኣብ ዞባ ሰሜናዊ ቀይሕ ባሕሪ ተቓኒዑ። ንጸብጻብ ወኪል ኤሪና ኢብራሂም ዑመር፣ ሚካኤል ሓድጉ ከቕርቦ እዩ። ብደረጃ ዞባ ሰሜናዊ ቀይሕ ባሕሪ ውሁድ ተሳትፎ መንእሰያትን ደቂ ኣንስትዮን ኣብ ሕርሻዊ ልምዓት ንምዕዛዝ ዝዓለመ ዓውደ ዘተ ብ6 ግንቦት ኣብ ባጽዕ ተኻይዱ። ኣብቲ ዓውደ ዘተ ኣብ ዘሎ ዕድላትን ብድሆታትን ተሳትፎን ቅሩብነትን መንእሰያትን ደቂ ኣንስትዮን ኣብ ሕርሻዊ ልምዓት፣ ናይ 5 ዓመታት ስትራቴጂካዊ ውጥን ሕርሻ፣ ኣገዳስነት ድሕነት ኣብ ሕርሻዊ ፍርያት፣ ከምኡ እውን ንኡስን ርቡሕን ቃጽዖ ሕርሻን ካልእን ዝምልከት ጽሑፋት ቀሪቡን ተዘትዩሉን። ዋና ዳይሬክተር ክፍሊ ሕርሻን መሬትን ኣቶ ሚካኤል ተኬ ኣብ ዘስምዖ ቃል፣ እቲ ዕላማ ነቲ ካብ 2024 ክሳብ 2028 ዝዝርጋሕ ሳልሳይ ስትራቴጂካዊ ውጥን ውሑስን መኣዛውን መግቢ ንኹሉ ኣብ ኩሉ ዝድርዕ ከም ዝኾነ ብምሕባር፣ ኣገዳስነትን ኣበርክቶን መሻርኽቲ ኣካላት ኣብ ምዕዋት እቲ መደብ ዕዙዝ ከም ዝኸውን ጽኑዕ እምነቱ ገሊጹ። ዛጊት ተሰላሲሉ ዘሎ መደባት ብመንጽር ክሊማን ጂኦግራፍያዊ ኣቃውማን ዞባ ክረአ ከሎ ኣተባባዒ ምዃኑ ዝሓበረ ኣብ ሚኒስትሪ ሕርሻ ዋና ዳይሬክተር ክፍሊ ሕጋጋትን ቁጽጽርን ኣቶ ተኽለኣብ ምስግና ብወገኑ፣ ኩሎም ዝሕንጸጹ መደባት ኣብ ናይ ግዜ ምቓን ኣትዮም ምስ ዝካየዱ ተጨባጢ ውጽኢት ከም ዝርከቦም ብምብራህ፣ ደገፍ ሚኒስትሪ ሕርሻ ከም ዘይፍለዮም ኣረጋጊጹ። ኣብቲ ኣጋጣሚ ኣብነታውያን ሓረስቶት ተመክሮኦም ከካፍሉ ከለዉ፣ ወከልቲ ሃማደን ሃማመተን ድማ ሓጋዚ ርእይቶታት ኣቕሪቦም። ኣብ መወዳእታ ዳይሬክተር ክፍሊ ማሕበራዊ ኣገልግሎት ዞባ ሰሜናዊ ቀይሕ ባሕሪ ኣቶ ረዘነ ፍስሃ፣ ውሁድ ተሳትፎ መንእሰያትን ደቂ ኣንስትዮን ኣብ ምብራኽ ሕርሻዊ ልምዓት ብሓፈሻ፣ ኣብ ኣፍራይነትን እቶታውነትን ቁጠባ ሃገር ድማ ብፍላይ ዘለዎ ኣበርክቶ ቀሊል ስለ ዘይኮነ፣ ብውህደት ክስርሓሉ ኣተሓሳሲቦም። ሞያና ንሕብረተሰብና ብዝብል ቴማ ን7 ኣዋርሕ ዝቐጸለ ብመልክዕ ውድድር ዝተዳለወ ትምህርታዊ፣ ባህላዊ፣ ስፖርታዊ ከምኡውን ምህዞን ሰንዓን ዘጠቓለለ መበል 12 ፌስቲቫል ኮሌጅ ስነ ፍልጠት ማይ ነፍሒ ሎሚ 7 ግንቦት ተዛዚሙ። ኣብቲ ፈጻሚ ዳይሬክተር ሃገራዊ ኢንስቲትዩት ላዕለዋይ ትምህርትን ምርምርን ዶክተር ሃይለ ምሕጹንን ኣቦ ወንበር ሃማመተ ኣቶ ሳልሕ ኣሕመዲንን ዝተረኽቡሉ ስነ ስርዓት ብተምሃሮ ዝተዳለወ ንዝቐሰምዎ ትምህርቲ ዘንጸባርቕ ስእላውን ንዋታውን ምርኢት ቀሪቡ። ወኪል ሃማመተ ኣብቲ ኮሌጅ መንእሰይ ሮመዳን መሓመድ ኑር ኣብ ዘስምዖ ቃል፣ እቲ ዓመታዊ ፈስቲቫል ኪንዮ ውድድርን ምዝንጋዕን ተምሃሮ ሓድነቶም ዘደልድልሉ፣ ፍልጠቶም ዘማዕብልሉ፣ ፈጠራዊ መሃዝነቶም ዘዕብይሉ፣ ውጽኢት ትምህርቲ ብግብሪ ዝጎልሓሉ፣ ከምኡውን ሃገራዊ ክብርታት ዝወርስሉን ዝኹልዓሉን ኣገዳሲ መድረኽ ከም ዝኾነ ገሊጹ። ዲን ኮሌጅ ስነ ፍልጠት ማይ ነፍሒ ፕሮፌሰር ገብረያስ ጎደም ብወገኑ፣ ዓመት መጸ ምስ ሃማመተ ብምውሃድ ዝውደብ ፌስቲቫል፣ ተምሃሮ በብዓውደ ትምህርቶም ዘፍርይዎ ትሕዝቶ ዘቕርብሉ፣ ዝቐሰምዎ ትምህርቲ ብግብርን ክልሰ ሓሳብን ዘርእይሉ፣ ከምኡውን ኣብ ስፖርትን ስነ ጥበብን ዘለዎም ዝንባሌታት ንኽላለዩ ዕድል ዝረኽብሉ ከም ዝኾነ ብምብራህ፣ ንዓወቱ ኣበርክቶ ንዝገበሩ ኣካላት ምስጋና ኣቕሪቡ። ኣብ መወዳእታ ንዕዉታት ሽልማት ተዓዲሉ። ኣብቲ ኣጋጣሚ ኣባል ማእከላይ ቤት ጽሕፈት ህግደፍ ኣቶ ኣሕፈሮም ተወልደ ስነ ኣእምራዊ ኲናት ብዝብል ኣርእስቲ ንተምሃሮን ተሳተፍትን ሰሚናር ኣካይዱ። ኣብ ንኡስ ዞባ ማይ ምነ ኣገልግሎት ተንቀሳቓሲ ቴሌፎን ንምስፋሕ ሓድሽ ትሕተ ቅርጺ መራኸቢታት ይዋደድ ኣሎ። እዚ ምዕቡል መሳርሒታት ግንቢ ማለት ታወር ከምኡውን ጸሓያዊ ጸዓት ዝዓጠቐ መደበር ብምውሃድ ኮርፖሬሽን ቴሌኮሙኒኬሽን ኤርትራን ኩባንያ ሓፈሻዊ ህንጸት ብድሆን ዝስራሕ ዘሎ ኮይኑ፣ እቲ ዝዓበየ ክፋሉ ከም ተዛዘመ ተፈሊጡ። ኣመሓዳሪ ንኡስ ዞባ ማይ ምነ ሌተና ኮሎኔል ኣብርሃም ሃይለ ኣብ ዝሃቦ ሓበሬታ፣ ብሰንኪ ኣቀማምጣ እቲ ንኡስ ዞባ ሰፊሕ ከባቢታት ኣገልግሎት ተንቀሳቓሲ ቴሌፎን ክረክብ ከም ዘይጸንሐ ብምጥቃስ፣ እቲ ዝዋደድ ዘሎ ፕሮጀክት ምስ ተዛዘመ ግና እቲ ሽግር ክቕንጠጥ ምዃኑ ኣብሪሁ። ኣገልግሎት ቴሌፎን ካብ ቀንዲ ጠለባት ማሕበረ ቁጠባዊ ንጥፈታት ከም ዝኾነ ጠቒሱ ድማ፣ ምውዳድ ናይዚ መራኸቢ ትሕተ ቅርጺ ነቲ ህዝቢ ብቐጻሊ ክሓተሉ ዝጸንሐ ጠለብ ዝምልስ ኣብ ርእሲ ምዃኑ፣ ኣብ ኣሳልጦ መንግስታዊ ስራሓት እውን ዓቢ ፍታሕ ከም ዝኾነ ገሊጹ። ካብ ከተማ መንደፈራ ንሸነኽ ደቡብ ኣስታት 90 ኪሎ ሜተር ርሒቓ እትርከብ ንኡስ ዞባ ማይ ምነ፣ ኣብ 17 ምምሕዳራት ከባቢ ዝጥርነፋ 76 ዓድታት ኣለዋኣ። ኣዛዚ ፖሊስ ትራፊክ ዞባ ማእከል ሜጀር ሃብተ ገብረ ብ5ን 6ን ግንቦት ንተማሃሮ ማእከላይ ደረጃ ባናን ሞዴልን ኣብ ምዕባይ ኣፍልጦ ሕጊ ዘተኮረ ጎስጓስ ኣካይዱ። ሓደጋታት ትራፊክ ኣብ ህይወት ዜጋታትን ቁጠባ ሃገርን ዘውርዶ ሳዕቤናት ከቢድ ምዃኑ ብምጥቃስ፣ ሕግታት ትራፊክ ብምኽባር ነቲ ሳዕቤናት ንምክልኻል ስለ ዝከኣል፣ ተማሃሮ ኣብዚ መዳይ እዚ ዕቱባት ክኾኑ ኣዘኻኺሩ። ኣብ ተጠቃምነት ጽርግያ ብተማሃሮ ዝረአ ሸለልትነትን ጥሕሰት ሕግን ኣተኲሩ ሰፊሕ ዝርዝራዊ ሓበሬታ ዝሃበ ሜጀር ሃብተ፣ ሕጊ ዘይምፍላጥ ካብ ተሓታትነት ስለ ዘየድሕን፣ ተማሃሮ ነፍሶም ካብ ሓደጋታትን ሳዕቤናቱን ንምድሓን ኣፍልጦኦም ኣብ ሕግታት ትራፊክ ከዕብዩ ተላብዩ። ኣብ ዞባ ማእከል ኣብ ቀዳማይ ርብዒ 2025 ዝተፈጸመ ሓደጋታት 791 ከም ዝኾነ፣ ካብቲ ኣብ ራብዓይ ርብዒ ዓመት 2024 ዝተፈጸመ ድማ ናይ 58 ሚእታዊት ወሰኽ ከም ዘርኣየ ዝሓበረ ሜጀር ሃብተ፣ 6 ዝነበረ መጠን ሞት ናብ 10፣ ኣስታት 2.3 ሚልዮን ናቕፋ ዝነበረ ኣብ ንብረት ዝወረደ ዕንወት ከኣ ናብ 7.4 ሚልዮን ናቕፋ ክብ ከም ዝበለ ሓቢሩ። እዚ ከምዚ ኢሉ እንከሎ፣ ፖሊስ ንኡስ ዞባ ዓዲ ቀይሕ ኣፍልጦ ሕጊ ኣብ ህዝቢ፣ ተማሃሮን ወሃብቲ ኣገልግሎትን ንምብራኽ ንምስራጽን ጎስጓሳት ኣካይዱ። እዚ ካብ ወርሒ ለካቲት ዝጀመረ ኣስተምህሮ ኣብ ምምሕዳራት ከባቢ ሓይነባ፣ ሕረትን ዑናብሩን፣ ትካላት ወሃብቲ ኣገልግሎት፣ ከምኡውን ኣብ መባእታን ማእከላይን ደረጃ ቤት ትምህርቲ ዑናብሩ እዩ ተዋሂቡ። ኣዛዚ መደበር ፖሊስ ንኡስ ዞባ ዓዲ ቀይሕ ካፒቴን ኪዳነ ፍትዊ ኣብ ዝሃቦ ሓበሬታ፣ ኣፍልጦ ሕጊ ምብራኽ ኣብ ምክልኻል ገበናትን በደላትን ልዑል ግደ ስለ ዘለዎ፣ ህዝቢ ምስ ፖሊስ ዘለዎ ዝምድናን ምትሕብባርን ከዕዝዝ ተላብዩ። ካፒቴን ኪዳነ ኣስዒቡ፣ ንሕግታት ትራፊክ፣ ቀንዲ ጠንቂ ሓደጋታትን ተማሃሮን ክገብርዎ ዘለዎም ጥንቃቐታትን ዝምልከት ሰፊሕ መብርሂ ሂቡ። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት። መንግስቲ ሱዳን ምስ ሕቡራት ኢማራት ዓረብ ዝጸንሖ ዲፕሎማስያዊ ዝምድና ከም ዝበተኸ ብወግዒ ኣፍሊጡ። መንግስቲ ሱዳን ነዚ ስጉምቲ ዝወሰደ፣ ኣብ ዝሓለፈ ሳልስቲ ኣብ ልዕሊ ፖርት ሱዳንን ከሰላን ብዝተኻየደ ናይ ድሮን መጥቃዕቲ ከቢድ ንዋታዊ ዕንወት ድሕሪ ምውራዱ እዩ። ድሕሪ እዚ ንሰለስተ ተኸታተልቲ መዓልታት ዝተኻየደ መጥቃዕቲ፣ ሕቡራት ኢማራት ዓረብ ነቲ ብጀነራል መሓመድ ሓምዳን ዳግሎ ዝምራሕ ዕጡቕ ሓይሊ ወተሃደራዊ ሓገዝ ብምግባር ኣንጻር ሉዓላውነትን ግዝኣታዊ ሓድነትን ሃገሩ ትንቀሳቐስ ከም ዘላ ዝኸሰሰ መንግስቲ ሱዳን፣ ዲፕሎማስያዊ ዝምድንኡ ብምብታኽ ኣብ ኣቡዳቢ ዝርከብ ኤምባሲ ሃገሩ ክዕጾ ኣዚዙ ኣሎ። ኣቦ ወንበር ሉዓላዊ ባይቶ ሱዳን ጀነራል ዓብዱልፋታሕ ኣልቡርሃን ኣብ ዝሃቦ መግለጺ፣ ነቲ ንኣገደስቲ ትሕተ ቅርጺ ዒላማ ዝገበረ መጥቃዕቲ ድሕሪ ምኹናን፣ ህዝቢ ሱዳን መልሰ ግብሪ ከም ዝህበሉ ኣጠንቂቑ። ብጀነራል ዓብዱልፋታሕ ኣልቡርሃን ዝምራሕ መንግስቲ ሱዳን፣ እቲ ዕጡቕ ሓይሊ ብኢማራትን ኣጀንዳ ዘለዎም ካልኦት ግዳማውያን ሓይልታትን ከም ዝድገፍ ብቐጻሊ ክሕብር ምጽንሑ ዝፍለጥ እዩ። ኣብ ሱዳን፣ ኣብ ሚያዝያ 2023 ብዝተወልዐን ኢድ ግዳማውያን ወገናት ከም ዘለዎ ዝግለጽን ግጭት፣ ዛጊት ልዕሊ 24,000 ሰባት ክቕተሉ እንከለዉ፣ ልዕሊ 14 ሚልዮን ከም ተመዛበሉ ጸብጻባት ይጠቕሱ። ኣሜሪካን ህዝባዊት ሪፓብሊክ ቻይናን ንግዳዊ ፍልልያተን ንምጽባብ ኣብዚ ሰሙን እዚ ዝርርብ ከካይዳ ምዃነን ሓቢረን። ወከልቲ ክልቲኣን ሃገራት ካብ 9 ክሳብ 12 ግንቦት ኣብ ስዊዘርላንድ ተራኺቦም ክዛተዩ መደብ ከም ዘሎ ሚኒስትሪ ጉዳያት ወጻኢ ቻይና ኣፍሊጡ። ፕሬዚደንት ዶናልድ ትራምፕ ኣብ ልዕሊ እታው ፍርያት ቻይና ናይ 145 ሚእታዊት ተወሳኺ ቀረጽ ድሕሪ ምውሳኑ፣ ቻይና ኣብ ልዕሊ እታው ፍርያት ኣሜሪካ ተመሳሳሊ መልሰ ግብሪ ከም ዝሃበት ዝፍለጥ እዩ። እቲ ሕድሕዳዊ ስጉምትታት ንፍልልያት ክልቲኣን ሃገራት መሊሱ ከም ዘግፍሖ ጸብጻባት የረድኡ። እዚ ክካየድ ተመዲቡ ዘሎ ዝርርብ ነቲ ፍልልያት ኣብ ምጽባብ እወታዊ ተራ ክህልዎ ከም ዝኽእል እኳ ይግለጽ እንተሎ፣ መሰረታዊ ፍታሕ ክርከቦ ዘሎ ተኽእሎ ግን ጸቢብ ምዃኑ ይእመት። ኣሜሪካን ቻይናን ንግዳዊ ዘይምቅዳው ንምፍታሕ ዝርርብ ከካይዳ ናይ ፈለማ እኳ እንተዘይኮነ፣ ድሕሪዚ ገዚፍ ሕድሕዳዊ ናይ ቀረጽ ስጉምትታት ግና ንፈለማ እዋን እዩ። ብሪጣንያን ህንድን ታሪኻዊ ምዃኑ ዝጠቐስኦ ንግዳዊ ስምምዕ ከም ተፈራረማ ሓቢረን። እቲ ን3 ዓመታት ድሕሪ ዝተኻየደ ዝርርብ ዝተበጽሐ ስምምዕ ዝዓበየ ክፋል ንግዳዊ ምልውዋጥ ክልቲኣን ሃገራት ብስማዊ ቀረጽ ክካየድ ዘኽእል ምዃኑ ተገሊጹ። እቲ ስምምዕ ብሪጣንያ ኣብ 2020 ካብ ኤውሮጳዊ ሕብረት ድሕሪ ምውጻኣ ካብ ዝኸተመቶ ንግዳዊ ውዕላት እቲ ዝዓበየ ምዃኑ እዮም ጸብጻባት ዘረድኡ። ብመሰረት ሓበሬታ ሰብ መዚ ንግዲ ብሪጣንያን ህንድን፣ እዚ ሓድሽ ስምምዕ ኣብ 2024 ኣስታት 43 ቢልዮን ዶላር ንዝነበረ ንግዳዊ ምልውዋጥ ክልቲኣን ሃገራት ኣብ ዝመጽእ ቀረባ ዓመታት ናብ ኣስታት 70 ቢልዮን ዶላር ክብ ከብሎ እዩ። ቀዳሞት ሚኒስትራት ክልቲኣን ሃገራት ነቲ ስምምዕ ንምጽዳቕን ኣብ ትግባሪኡ ንምዝታይን ዝመጽእ ቀረባ ግዜ ብኣካል ተራኺቦም ክዘራረቡ ትጽቢት ይግበር። ኣብ ኤኳዶር ብዝተኸስተ ዕልቕልቕን ምህማም መሬትን ከቢድ ሰብኣውን ንዋታውን ክሳራታት ወሪዱ። በቲ ተፈጥራዊ ሓደጋ ኣስታት 50 ሰባት ከም ዝሞቱ ዝሓበሩ ጸብጻባት፣ ደሃዮም ዝጠፍአ ዓሰርተታት ብምህላዎም ቁጽሪ ምዉታት ክውስኽ ከም ዝኽእል ኣሚቶም። ብዘይካዚ ልዕሊ 800 ኣባይቲ ብምዕናዉ ኣስታት 50,000 ሰባት ብዘይ መጽለሊ ከም ዝተረፉ ሰብ መዚ ኤኳዶር ሓቢሮም። በቲ ሓደጋ ልዕሊ 190,000 ዜጋታት ብኣሉታ ከም ተጸልዉ ዝጠቐሱ ወከልቲ መንግስቲ ኤኳዶር፣ ግዳያት ንምርዳእ ኣብ 12 ዞባታት ህጹጽ ናይ እዋን ሓደጋ ድንጋገ ኣዊጆም ኣለዉ። ፕሬዚደንታት ኢራን መስዑድ ፔዜሽኪያንን ፕሬዚደንት ሩስያ ቭላድሚር ፑቲንን ትማሊ 6 ግንቦት ኣብ ክልተኣዊ ዝምድናታት ከምኡውን ዞባውን ዓለማውን ምዕባሌታት ዘተኮረ ናይ ቴሌፎን ዝርርብ ኣካይዶም። ክልቲኦም መራሕቲ ኣብ ርክቦም ስትራቴጂካዊ ምትሕብባር ንምዕሟቕን ነቲ ኣብ ቀረባ እዋን ዝተኸተመ ስትራቴጂካዊ ናይ ምትሕብባር ስምምዕ ብምሉእ ንምትግባርን ከም ዝሰርሑ ኣረጋጊጾም። ብዘይካዚ ኣብ ዝተፈላለየ ዓውድታት ብሓፈሻ ኣብ ጽላታት ባንክ፣ መጓዓዝያ ባቡር፣ ጽርግያን ጸዓትን ድማ ብፍላይ ንዝካየድ ምትሕብባር ገምጊሞም። ክልቲኦም ፕሬዚደንታት ብተወሳኺ ምኽታም ስትራቴጂካዊ ናይ ምትሕብባር ስምምዕ መርኣያ ዕምቆት ዝምድና ሩስያን ኢራንን ምዃኑ ብምሕባር ፖለቲካዊ፣ ቁጠባዊ፣ ንግዳውን ጸጥታውን ምትሕብባር ኣብ ምሕያል ወሳኒ ተራ ከም ዝህልዎ ኣነጺሮም። ፕሬዚደንት ፑቲን ኣብ መንጎ ኢራንን ኣሜሪካን ንዝካየድ ዘሎ ዘይቀጥታዊ ኒውክሌሳዊ ዝርርብ ዓወት ብምምናይ ሃገሩ ኣብዚ መዳይ እዚ ኣድላይ ቴክኒካዊ ሓገዝ ክትገብር ድልውቲ ምዃና ኣፍሊጡ። ፕሬዚደንት ፑቲን ነቲ ኣብ ዝሓለፈ ወርሒ ጥሪ ምስ ኢራን ዝተኸተመ ስትራቴጂካዊ ናይ ምትሕብባር ስምምዕ ብ21 ሚያዝያ ከም ዘጽደቖ ዝዝከር እዩ። እቲ ን20 ዓመታት ዝጸንሕ ስምምዕ ኣብ ዝተፈላለየ ዓውድታት ማለት ኣብ ምክልኻል፣ ጸዓት፣ ኢንዱስትሪ፣ ሕርሻ፣ ፋይናንስ፣ መጓዓዝያ፣ ሳይንስ፣ ባህልን ቴክኖሎጂን ምትሕብባር ንምዕዛዝ ዝዓለመ እዩ። ፕሬዚደንት ኣሜሪካ ዶናልድ ትራምፕን ቀዳማይ ሚኒስተር ካናዳ ማርክ ካርኒንን ትማሊ 6 ግንቦት ኣብ ዋሽንግተን ተራኺቦም ዘትዮም። ኣብቲ ርክብ ጉዳይ ወሰኽ ቀረጽ፣ ንግድን ካልኦት ጉዳያትን ልዑል ኣተኩሮ ከም ተዋህቦም ተቓሊሑ። ይኹን እምበር ኣብ ጉዳይ ምልዓል ወሰኽ ቀረጽ ከም ዘይተሰማምዑ እዩ ዝሕበር ዘሎ። ቀዳማይ ሚኒስተር ካናዳ ማርክ ካርኒ ኣብ ዝሃቦ ጋዜጣዊ መግለጺ፣ ክልቲኦም መራሕቲ ኣብ ዝቕጽል ሰሙናት ተወሳኺ ናይ ቴሌፎን ዝርርብ ከካይዱን ኣብቲ ኣብ ካናዳ ዝካየድ ዋዕላ G7 ብኣካል ክራኸቡን ከም ተሰማምዑ ኣፍሊጡ። ኣሜሪካ ኣብ መጀመርታ ወርሒ መጋቢት ኣብ ልዕሊ ፍርያት ካናዳ 25 ሚእታዊት ተወሳኺ ቀረጽ እታዊ ድሕሪ ምውሳና፣ ካናዳ ተመሳሳሊ መልሰ ግብሪ ከም ዝወሰደት ዝዝከር እዩ። በቲ ስጉምትታት ኣብ ወርሒ መጋቢት መጠን ንግዳዊ ምልውዋጥ ክልቲአን ሃገራት ከም ዝነከየ ስታስቲካውያን ጸብጻባት ይሕብሩ። ህንዲ ትማሊ 6 ግንቦት ኣብ ፓኪስታንን ንሳ ኣብ ተመሓድሮ ክፋል ዞባ ካሽሚርን ንሽበራ ከም ዘገልግል ኣብ ልዕሊ ዝገለጸቶ ትሽዓተ ዒላማታት መጥቃዕቲ ሚሳይል ኣካይዳ። ሚኒስትሪ ምክልኻል ህንዲ ኣብ ዝሃቦ መግለጺ፣ እቲ መጥቃዕቲ ዒላምኡ ከም ዝወቕዐ ገሊጹ። በቲ መጥቃዕቲ 26 ሰባት ከም ዝተቐትሉን 45 ከም ዝቖሰሉን ዝሓበሩ ሰበ ስልጣን መንግስቲ ፓኪስታን፣ ከቢድ ንዋታዊ ዕንወት ከም ዝወረደ ኣፍሊጦም። ነቲ ስጉምቲ ዝኾነነት ፓኪስታን መጥቃዕቲ ከቢድ ብረት ከም ዘካየደትን ብሰንኩ ሰብኣውን ንዋታውን ክሳራታት ከም ዝወረደን ተገሊጹ ኣሎ። ብዘይካዚ ሃገሩ ሓሙሽተ ነፈርቲ ኲናት ህንዲ ወቒዓ ከም ዘውደቐት ቀዳማይ ሚኒስተር ፓኪስታን ሻሕባዝ ሸሪፍ ኣፍሊጡ። በዚ ድማ እቲ ወተሃደራዊ ወጥሪ ናብ ወግዓዊ ኲናት ዘምርሕ ከም ዝመስል ወተሃደራውያን ክኢላታት ግምታቶም ይህቡ ኣለዉ። ዘይምቅዳው ህንድን ፓኪስታንን ድሕሪ እቲ ዕጡቓት ብ22 ሚያዝያ ኣብ ዞባ ካሽሚር ኣብ ልዕሊ በጻሕቲ ዝፈጸምዎን ህይወት 26 ሰባት ዝቐዘፈን መጥቃዕቲ ከም ዝኸረረ እዩ ዝሕበር ዘሎ። ኣብ መንጎ ሰራዊት ክልቲአን ሃገራት ኣብ ዞባ ካሽሚር ሓሓሊፉ ምልውዋጥ ተኹስን ደብዳብን ክካየድ ምቕናዩ ዝፍለጥ እዩ። እዚ ከምዚ ኢሉ እንከሎ፣ ህዝባዊት ሪፓብሊክ ቻይና ክልቲአን ሃገራት ተኹታኺ ወተሃደራዊ ንጥፈታት ካብ ምውሳድ ክሕየባ ብምጽዋዕ፣ ተፈጢሩ ዘሎ ኩነታት ብዘተ ክፍታሕ ኣተሓሳሲባ። ኤውሮጳ ሕብረት ካብ ሩስያ ክገብሮ ንዝጸንሐ እታው ባህርያዊ ጋዝ ክሳብ መወዳእታ 2027 ደው ንምባሉ መደብ ከም ዘውጽአ ኣፍሊጡ። ኮሚሽን ኤውሮጳዊ ሕብረት ኣብ ዝቕጽል ዓመታት ጽግዕተኛነት ኤውሮጳ ኣብ ጸዓት ሩስያ ንምብቃዕ ንዝወጸ መደብ ዝገልጽ መርሓ ጎደና ከም ዘውጽአ ገሊጹ ኣሎ። ብመሰረት መደብ ኣብ መወዳእታ 2025 ምስ ኣቕረብቲ ጋዝ ሩስያ ዝግበር ሓድሽ ውዕል ደው ክብል፣ ናብ ኣባል ሃገራት ኤውሮጳዊ ሕብረት ዝለኣኽ ባህርያዊ ጋዝ ሩስያ ድማ ክሳብ መወዳእታ 2027 ክቋረጽ እዩ። ይኹን እምበር፣ እዚ ኤውሮጳዊ ሕብረት ወሲድዎ ዘሎ ስጉምቲ ንኣባል ሃገራት ዝያዳ ክሳራ ከስዕበለን ከም ዝኽእል እዮም ክኢላታት ዝገልጹ ዘለዉ። ኣብ 2024 ሩስያ ኣስታት 19 ሚእታዊት ካብ ቀረብ ጋዝ ኤውሮጳዊ ሕብረት ከም ዝሸፈነት ዝሕብሩ ጸብጻባት፣ ካብ ቅድሚኡ ዝነበረ ዓመት ብ45 ሚእታዊት ከም ዝነከየ ኣፍሊጦም። ሃገራት ኤውሮጳ ምስ ምውላዕ ኲናት ዩክሬን ካብ ሩስያ ክሽምትኦ ዝጸንሓ ባህርያዊ ጋዝን ነዳድን ድሕሪ ምጉዳሉ፣ ኣብተን ሃገራት ቅልውላው ከም ተኸስተ ዝፍለጥ እዩ። ሩስያን ዩክሬንን ትማሊ 6 ግንቦት ብድምር ልዕሊ 410 ምሩኻት ከም ተለዋወጣ ተቓሊሑ። ሚኒስትሪ ምክልኻል ሩስያ ኣብ ዘውፅኦ መግለጺ፣ 205 ኣባላት ሰራዊት ሃገሩ ነጻ ከም ተለቁ ክሕብር እንከሎ፣ ሰራዊት ዩክሬን ብወገኑ ብሩስያ ተቐይዶም ዝጸንሑ 205 ኣባላት ሰራዊት ሃገሩ ከም ተፈትሑ ሓቢሩ ኣሎ። እዚ ምልውዋጥ እስራት ነቲ ግጭት ብሰላማዊ መንገዲ ንምዕራፍ ንዝካየድ ዘሎ ጻዕሪ ደገፍ ከም ዘለዎ ሚኒስትሪ ምክልኻል ሩስያ ብተወሳኺ ኣፍሊጡ። ኲናት ዩክሬን ኣብ ለካቲት 2022 ካብ ዝውላዕ ንደሓር፣ ክልቲኣን ሃገራት ን64 ግዜ ምልውዋጥ እስራት ከም ዘካየዳ ጸብጻባት ይሕብሩ። ዝኸበርኩም ተኸታተልቲ፣ ዜና ንምፍጻም ኣርስታቱ። ኣብ ሊባን ንኡስ ዞባ ሎጎ ዓንሰባ ብኣስታት 20 ሚልዮን ናቕፋ ዝተሃንጸት ዲጋ ተመሪቓ። ብምኽንያት ጽምብል ናጽነት ዝተወደበ ቅነ ናጽነት ኣብያተ ትምህርቲ ዞባ ማእከል ሎሚ ተኸፊቱ። ኣብ ዞባ ሰሜናዊ ቀይሕ ባሕሪ ኣብ ውሁድ ተሳትፎ መንእሰያትን ደቂ ኣንስትዮን ኣብ ሕርሻ ዘተኮረ ዓውደ ዘተ ተኻይዱ። መንግስቲ ሱዳን ምስ ሕቡራት ኢማራት ዓረብ ዝጸንሖ ዲፕሎማስያዊ ዝምድና ከም ዝበተኸ ብወግዒ ኣፍሊጡ። ኣሜሪካን ቻይናን ንግዳዊ ፍልልያተን ንምጽባብ ኣብ ሰሙን እዚ ዝርርብ ከካይዳ ምዃነን ሓቢረን። ብሪጣንያን ህንድን ታሪኻዊ ምዃኑ ዝጠቐስኦ ንግዳዊ ስምምዕ ከም ተፈራረማ ገሊጸን። ዝኸበርኩም ተኸታተልቲ፣ ዜና ተፈጺሙ። ምስ ተረፉ መደባትና ሰላም።